ሚኒስትር ዕዮን ሰብአዊ ድሕነትን ምስ ምምሕዳር ዞባ ጋሽባርካ ብምትሕብባር ብውሕሽ ካብ ቤት ንብረቶም ዝተመዛበሉ ነበርቲ ምምሕዳር ከባቢ ሓሸንኪት ንዞባ ሃይኮታ ንወታዊ ሓገዝ ገይሩሎም አቶ ሳልሕ መሐመድ ወይዘሮ ሂማን ክንፈን አቶ ሓሰብ መሐመድ አድምን ንየሪና ብዛሃቦ ሓበሬታ ብዘጋጠሞም ባህርያዊ ሓደጋ ኣብ አባይቶምን ንብረቶምን ጉድኣት ብምውራዱ ካብ ቤት ንብረቶም ከም ተመዛበሉ ብምሕባር እዚ ብመንግስቲ ዝግበረሎም ዘሎ ሓገዝ ዳግም ኣብ ምጥያሶም ኣብያ አስተዋጽኦ ከም ዝህልዎ ገሊጾም حلافي جنفر مينستر عيون سبعة ودحنة زوبا غاشباركا አቶ ይርጋ ዓለም ገብረ ጻድቅ ድማ መንግስቲ በባህርያዊ ሓደጋን ዝተሃሰዩ ዜጋታቱ ብዝተፈላለየ መልክዕ ሓገዝ ክገብር ከም ዝጸንሐ ብምሕባር ነቶም ብሰንኪ ምፍራስ መለይ ውሕጅ ዝተመዛበሉ ነበርቲ ሓሸንኪት መግቢ ናውትን ገዛን ህንጻን ከም ዘጠቃልል ሓቢሮም ኣብ ምምሕዳር ከባቢ ሓሸንኪት ንዞባ ሃይኮታ ብ5 ሓሰብ ዝሃረመ ሓያል ዝናብ መለይ ውሕጅ ሓሸንኪት ብምፍራሱ 20 መንበረ ኣባይትን ብርክት ዝበለ ንብረትን ብውሕጅ ከም ተወስደ ይዝከር